እዚ ምቅዋም ዝበሃል ዘሎ ደንበ ጽሉላት ወይ ደንበ ዕንክሊል ምስ እድሪስ ሓመድ ዓሊ ኣብቂዑ እዩ እቲ ምቅዋም። ትፈልጡ ኢኹም ምሽ? እድሪስን ቢተውደድን እኮ ኣብቂዑ እዩ። ቢተውደድ ኣብርሃን እድሪስ መሓመድ ዓልን እሶም ምስ ጠፍኡ እቲ ደንበ ተቃውሞ እኮ ጠጠው ኢሉ እዩ። ደንበ ጽሉላት እዩ ዘሎ፣ ደንበ ዕቡዳት፣ ደንበ ዕንክሊል፣ ደንበ ፌስቲቫላት፣ ደንበ ጉጅለይ ጉጅለኻ፣ ደንበ ቁርሱሳት፣ ደንበ ፍሹላት እዩ እኮ እዩ ዘሎ። ደንበ ተቃወምቲ ትርፊ ግዜ እዩ ዘሎ። ካብ ግዜ ናይ ሰዓቶም ትርፊ እንተረኺቦም ይቃወሙ። ግዜ ሰዓት ዘለዎ ንስራሕ ከኣ ይቃወሙን እዮም። ደንበ ተቃውሞ ምስ እድሪስ ሓመድ ዓሊ ኣብቂዑ እዩ። ደንበ ተቃውሞ ምስ ቢተውደድ ኣብርሃ ኣብቂዑ እዩ። ደንበ ተቃውሞ ዝበሃል የለን። ደንበ ጽሉላት ኣሎ? እወ ኣሎ። ሓደ ካብኦም ኣነ ማለት እዩ። ደንበ ዕቡዳት ኣሎ? እወ ሓደ ካብኦም ኣነ። ደንበ ዕንክሊል ኣሎ? እወ ሓደ ካብኦም ኣነ። الاعتراف ما جريمة። ፍሹል ምዃንካ፣ ደንበ ዕንክሊል ምዃንካ ክትኣምን እዩ ጥራይ እዩ ዘለካ። ኣነ ሓደ ካብቶም ዕንክሊል፣ ዕንክሊል ክብሉ ጸኒሖምኒ፣ ኣነ ከኣ እታ ዕንክሊል ቀጺላያ ማለት እዩ። ደንበ ዕንክሊል ኢና ዘለና። ደንበ ሃጠውቀጠው፣ ደንበ ፍሹላት፣ ደንበ ገንዘብ ምእታው፣ ደንበ ይኣክል ኣብ ኮፍካ ኣብ ዓራትካ፣ ደንበ ተቃውሞ ድሕሪ ቢተውደድ ኣብርሃን፣ ደንበ ተቃውሞ ተቃወምቲ ድሕሪ ቢተውደድ ኣብርሃን እድሪስ ሓመድ ዓልን ኣብቂዑ እኮ እዩ። የለን፣ ደንበ ተቃውሞ ዝበሃል የለን። ደንበ ዕንክሊል እዩ ዘሎ። ኣብ ዝጠዓመካ ትኣቱ፣ ካብ ዝጠዓመካ ትወጽእ። ሓደ፣ ክልተ፣ ሰለስተ፣ ኣርባዕተ ሰባት ኣለዉ ተቃወምቲ፣ እሶም እውን ናይ ድሕሪ መጋረጃ እዮም። ዝሰምዖም የለን፣ ዝቅበሎም እውን የለን። ሓደ ካብኦም እዚ ተወልደ ሃይለ ኣሎ ማለት እዩ። ካልኦት ከ ደንበ ተስቁጥ እዮም። እዚ ደንበ ተቃውሞ ደንበ ተስቁጥ ክበሃል ኣለዎ። ንሱዳን ጥራይ ኢና ኣስቂጥናያ። ተስቁጥ እናበልና ነልበሽር ጥራይ ኢና ኣሊናዮ። ንእስያስ ኣይንኣልዮን ኢና። እዚ እስያስ ዓርከይ፣ እስያስ ናይ ሕማመይ፣ እስያስ ስርሑ እንዲና ንገብረሉ ዘለና። ንሕና ንዕኡ ስለ ንሕግዝ ዘለና፣ ኩላትና ደንበ ቁርሱሳት፣ ከም በዓል ዓንደ ብርሃን ከኣ ተወንጫፍ መጺኡና ኣሎ ሓድሽ ሓይሊ። ሓድሽ ሓይሊ፣ ቀደም ዓሊ ዓብዱ፣ ምሕዲን ሸንገብ ነይሮም፣ ሕጂ ዓንደ ብርሃን። ቀዳማይ ከኣ ኣሎ እቲ፣ መን እዮም ዝብሎ፣ እዚ ኣብ ፍራንክፎርት ብማስኬራ ዝኸይድ ሰብኣይ፣ መን እዮም ዝሽሙ? እወ፣ ማስኬራ ገይሩ እዩ ዝኸይድ። ጀርመን ማስኬራ ኣስሪሓትሉ እያ። ማስኬራ ከኣ ናይ ዘይፈልጦ ሰብ። መን እዩ ሽሙ? እዚ ሽሙ ጠፊኡኒ ኣሎ። እዚ ኤቢዲቢ፣ ሜዲቢዲቢ፣ ተስፋይ ደጊጋ ዝብልዎ ከኣ መጺኡና ኣሎ ሕጂ። ሓድሽ ሓይሊ ናይ እስያስ። ደጊጋ ካሊኢት ከመዓስ እዩ ክመጽእ? እስኪ ደጊጋ መጺኡ፣ ሰዓት ሓሊፉ፣ ሰዓት መን ነይሩ መሲሉኩም? እዚ መን እዩ ሽሙ? እዚ ቁርሱስ ሰብኣይ ጀርናል ዝነበረ። መጓሃይ ዘመዱ መን እዩ ሽሙ? ኤርትራዊ ጭው ዝበለ እዩ፣ ግን መጓሃይ ዘመዱ እዩ። ከምኡ ኣለና እንዲ፣ ንሕና እውን እኮ ኣለና። ኣብቲ ለተት መተት ዝብል ኣሎ፣ ረመዳን ኣውልያ እዩ ዝብልዎ። ከምኡ ከኣ ኣሎ፣ ኣብዚ መን እዩ ዝብልዎ? እዚ ኤቢዲቢ ሓላፊኣ ዝነበረ። ድሕሪ መጋረጃ ሕጂ እውን እሱ እዩ እንዲ ዘመሓድራ፣ ከም ኣልበሺር። ኣልበሺር ተኣልዩ ድዩ ዝመስለኩም ዘሎ? ጽላሎት ኣልበሺር ግን ትጓዓዝ እያ ዘላ፣ ኣብቲ ከም በዓል ሕሜቲ፣ ሕሜርቲ። እዚ መን እዩ ሽሙ? እዚ ኣብዚኣ ዘሎ፣ እዚ ሰብኣይ እዚ ወላ እታ ሽሙ እውን ኣጥፊኡለይ ረብል ዓለሚን። ኣታ መን እዩ ሽሙ? ኣታ በጃኻ ስለ ማርያም፣ መን እዩ ሽሙ? ኣንታ፣ ኣታ መን እዩ ሽሙ? ዘይትነግሩና? ክጋገ ጥራይ ትጽበዩ? ዘይትነግሩኒ ሽሙ? ዓንደ ብርሃን ደኣ ፈልጦ እንዴ? ሓንሳብ ዋን ኔሽን ይኸይድ፣ ሓንሳብ ኣሜሪካ ይኸይድ፣ ሓንሳብ ኣብድላ እዩ ዝኸይድ። እንታይ ኣለዎ? ዲፕሎማሲ ፓስፖርት እዩ ዘለዎ። ዲፕሎማሲ ፓስፖርት ብእስያስ ዝተዋህቦ፣ በድላን ከረባታን እስያስ ዝሃቦ።